ሰላም ዝኸበርኩም ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ንሎሚ ዝበልናዮ መደብ እንታይ ትመኽሩኒ ሒዝና መጺና ኣለና። ኣቐዲምና ንምክትታልኩም ብኽብሪ እናዓደምና፣ ኮመንት፣ ላይክ፣ ሼር ምግባር ድማ ኣይትሕመቑ። እሞ ናብቲ ዘዳለናዮ መደብ ከነስግረኩም። ወዲ 18 ዓመት እየ። ጸጉረይ ኣመና ቀይሕ ብምዃኑ ኣብ ዓመት ሰለስተ ግዜ ቲንታ እጥቀም። ሰባት ድማ ቲንታ ምጥቃም ከም ናይ ርእሲ ካንሰር፣ ስብየትን ምርጋፍ ጸጉርን ስለ ዘስዕብ ግደፎ እናበሉ ይመኽሩኒ እዮም። ክሳብ ክንደይ ሓቅነት ኣለዎ ምኽርኹም ክትቡኒ ይጽበ። ኢብራሂም ካብ ሽወደን። ዝኸበርካ ኢብራሂም ሓውና፣ ኣብ መንጎ መንሽሮን ማለት ካንሰር፣ ቲንታ ወይ ሕብሪ ጸጉሪ ዘሎ ቀጥታዊ ምትእስሳር ክሳብ ሕጂ ኣካታዕን መደምደምታ ዘይተረኽቦን ኮይኑ እዩ ዝቕጽል ዘሎ። እዚ ክበሃል እንከሎ ግን ተመራመርቲ ብተደጋጋሚ ቲንታ ምጥቃም ሓደገኛ ምዃኑ ከይገለጹ ኣይሓለፉን። ኣብ ቲንታ ወይ ሕብሪ ጸጉሪ ዘለዉ ቀመማት፣ ኬሚካላት ቁጥዐን መትናዊ ጸገማትን ከስዕቡ ከም ዝኽእሉ ርግጸኛታት ኮይኖም ይዛረቡ። ነዚ ከብርሁ እንከለዉ ድማ ዝኾነ ይኹን ሕብሪ ጸጉሪ ኣብ ዝስራሓሉ እዋን ግድን ኣሞንያ ዝተባህለ ብርቱዕ ማለት ሰርሳሪ ሽታ ዘለዎ ጋዝ ክህልዎ ከም ዘለዎ ይሕብሩ። ሕብሪ ጸጉሪ ብዘይ ዝቀመም ክስራሕ ከም ዘይክእል እውን የነጽሩ። ኣሞንያ እንተዘይሃልይዎ ኸኣ ግድን ንዕኡ ዝዳረግ ካልእ ኣሲድ ወይ ቀመም ከም ዘሎ ብርግጸኝነት ይዛረቡ። እዚ ንመስርሒ ነተጉቲ ወይ ዘመናዊ ድኹዒ ወይ እውን ንመጻረዪ ገለገለ ነገራት ዘገልግል ኣሞንያ ዝተባህለ ጋዝ በቲ ዘለዎ ሓይሊ እንክምዘን ኣብ ጸጉርና ከውርዶ ዝኽእል ሃስያ ክንግምት ዘጸግም ኣይኮነን ይብሉ ክኢላታት። ኣብ ቲንታ ዝርከቡ ከም በዓል ሃይድሮጅን ፒሮክሳይድ ዝኣመሰሉ ኬሚካላት እውን ንስርዓተ መትኒ ናይ ኣካላትና ከዘናብሉ ከም ዝኽእሉ ክኢላታት ይሕብሩ። ብኣጠቓላሊ ኣብ ጸጉርና እንገብሮ ዝኾነ ይኹን ተጓዳኢ ኬሚካል ቁጥዐ ከም ዘስዕብ፣ ንጸጉሪ ርእሲ ከም ዘድርቖን ዝጨባብጦን ተመጣጣንነት ናይ ጸጉሪ ብምጉዳል ከም ዝቆራረጽ ከም ዝገብሮ፣ ተፈጥሮኣዊ ሕብሪ ከም ዘጥፍኦ፣ ዘይምቹእነት ከም ዝስምዓና ከም ዝገብር፣ ኣብ ገለገለ ሰባት እውን ኣብ ቆርበት ዘቃጽል ስምዒት ከም ዝስምዖም ከም ዝገብር፣ ቀስ ብቐስ ናብ ዘይንቡር ኩነታት ከብጽሖ ከም ዝኽእል ኣዝዮም ብዙሓት ኣብዚ መዳይ ዝግደሱ ተመራመርቲ ይገልጹ። ብሓፈሻ እዞም ከም ኣሞንያ ዝኣመሰሉ ካንሰር ዘስዕቡ ተባሂሎም ዝፍለጡ ቀመማት ኬሚካላት ኣብ ዝተናውሐ እዋን ካንሰር ከስዕቡ ከም ዝኽእሉ ይእመን። ኣብ ብዙሓት ብተደጋጋሚ ቲንታ ዝጥቀሙ ሰባት ኣብ ዝተገብረ መጽናዕቲ ባህርያዊ ተመጣጣንነትን ጽባቐን ናይ ጸጉሪ ርእሶም እናጠፍአ ከም ዝኸደን ጫፉ ናይ ጸጉሮም ዝተፈናጨለ ወይ ዝተጨደደ ኮይኑ ከም ዝተረኽበን ይሕብሩ። ንነዊሕ እዋን ኣብ ኣናጹ ኣብ ዝተገብረ ፈተነ እዞም ኬሚካላት እዚኣቶም ካንሰር ከም ዘስዕቡ ተፈሊጡ ኣሎ። ግቡእ ኣጠቓቕማ ቲንታ ኣብ ዝገብሩ ደቂ ተባዕትዮ ካንሰር ክስዕብ ይኽእል እዩ ዝብል ውጹእ መደምደምታ ክሳብ ሕጂ የለን። እቶም ኣብኡ ዘለዉ ቀመማት ካንሰር ከም ዘስዕቡ ግን ተረጋጊጹ እዩ። ገለገለ መጽናዕታት ከም ዝገልጽዎ ድማ እዞም ቀመማት እዚኦም ንሻምብቆታት ስርዓተ ምስትንፋስ ተኣፈፍቲ ብምግባር ሕማም ኣዝማ ከስዕቡ ከም ዝኽእሉ የብርሁ። ኣብ ደቂ ተባዕትዮ እውን ንዋህዮታት ተወርሶኣዊ ዘርኢ ማለት DNA ከም ዘዕንዉ በጺሕናዮ ኣለና እዮም ዝብሉ ተመራመርቲ። ዝተፈላለዩ ዓይነታት ሕብሪ ናይ ጸጉሪ ወይ ቲንታ እዮም ዘለዉ። እቶም ንመስርሒ ሕብሪ ጸጉሪ ዝውዕሉ ቀመማት ዞሪቖም ናብ ቆርበትና ናይ ምእታው ሓይሊ ኣለዎም። ኣብ መብዛሕትኦም ድማ ብመሰረት ምስ ተገብሩ ዝወሰድዎ ግዜ ነባሪ፣ ሓውሲ ነባሪ እናተባህሉ ኣብ ኣርባዕተ ይምቀሉ። ብፍላይ እቶም ኣብ ጸጉሪ ምስ ተለኽዩ ንነዊሕ እዋን ከም ዝጸንሑ ኮይኖም ዝስርሑ፣ እቶም ዝስርሑሎም ሓደገኛታት ቀመማት ብመናፊት ጸጉሪ ዘሪቖም ንተፈጥሮኣዊ ሕብሪ ጸጉርን ካልእን ስለ ዝትንክፉ ጎዳኢ ሳዕቤን ከም ዝኽተሉ ብተደጋጋሚ የጠንቅቑ ክኢላታት። ስለዚ ብወገንና ቲንታ ወይ ሕብሪ ጸጉሪ ምጥቃም እንተዘየዘውተርካ ንመኽረካ። ቲንታ ዘይምጥቃም ጉድኣት የብሉን፣ ምጥቃም ግን ጉድኣት ኣለዎን የብሉን ኣብ ዝብል ምጥርጣር የእትወካ። ስለዚ ኣየናዩ ትመርጽ? ኩላትና ብርግጸኛነት እንፈልጦ ሓቂ ድማ ንተፈጥሮኣዊ ትዕድልቲ ሙሉእ ብሙሉእ ዝትክእ ሰብ ዝሰርሖ ነገር ከም ዘየለ እዩ። እቶም ንዝተፈላለዩ ሕማማት ተባሂሎም ዝስርሑ ኣፋውስ እኳ ነናቶም ጎድናዊ ሳዕቤን ኣለዎም። ምዕራፍ ዘይብሉ ህንጡይነት። ወዲ 30 ዓመት መንእሰይ እየ። ብሓሳበይ ድማ ኩሉ ግዜ ሓደ ናተይ ዝብሎ ዓቢ ነገር ክሰርሕን ኣብ ዓወት ክበጽሕን ምስ ሓለምኩ እየ። ኣብ ገለ እዋን ኣዝዩ ይብርሃኒ እሞ ደስ እናበለኒ ሓደ ዓቢ ነገር ክሰርሕ ኣለኒ ኢለ ብገስ። ሽዑ ዝሓድረኒ ህንጡይነት ዓቢ እዩ። ሰባት ዘይግበር ነገር ክገብር እፍትን ከም ዘለኹ ምስ ነገሩኒ ግን ቀልጢፈ ተስፋ ቆርጽ። ንገዛእ ነብሰይ ይጸልኣ። ወላ ሓንቲ ነገር ክገብር ከም ዘይክእል ድማ እኣምን። እንደገና ይብገስ። መሊሰ ድማ ተስፋ ቆርጽ። በቃ ናብራይ ከምኡ ኮይኑ፣ ከምዚ ገይረ ወይ ኣብዚ በጺሐ ኢለ ዝሕጎሰሉ ዓወት የብለይን። ጸገመይ እንታይ ይኸውን? ብኸመይ ክፈትሖ ይኽእል? ተመስገን ካብ ኣንጎላ። ዝኸበርካ ተመስገን ሓውና፣ ሓደ እዋን ጉጅለ እንቁርዖብ ብሓባር ብሕማቕ መንገዲ ይጓዓዙ ነበሩ። ኣብ መንገዲ ግን ክልተ ካብኣቶም ኣንሸራቲቶም ናብ ጉድጓዱ ኣተዉ። እቶም ክልተ እንቁርዖብ ካብቲ ጉድጓድ ንኽወፁ ፈንጠርጠር እንተበሉ እኳ፣ እቲ ጉድጓድ ዓሚቕ ስለ ዝነበረ እቶም መኻይድቶም ክወፁ ከም ዘይክእሉ ገምገሙ። በጃኻትኩም ኢልናኩም፣ ቅድሚ ሞትኩም ንገዛእ ርእስኹም ኣይትጉድእዋ። ሞትኩም ስለ ዘይተርፈኩም ንገዛእ ነብስኹም ከይጎዳእኩም ብሰላም ምማት ይሕሸኩም እናበሉ ድማ ኣብ ርእሲኦም ኮይኖም ወጨጩ። እቲ ሓደ እንቁርዖብ ንዘረብኦም ብምስማዕ ሽዑ ንሽዑ ተስፋ ቆሪጹ ፈተንኡ ኣቋረጸ። ብስቕታ ድማ ሞቱ ይጽበ ነበረ። እቲ ካልኣይ ግን ፈተነ ኣየቋረጸን። እቶም መጓዓዝቱ ናብቲ ጉድጓድ እናተቐልቀሉ "ግደፍ፣ ነብስኻ ኣይትጉዳእ" እናኸብልዎ መመሊሱ እናበርትዐ ፈተነ። ድሕሪ ተደጋጋምን ሓያልን ፈተነ ኣብ መወዳእታ ናይ ሓይሊ ኣቦኡ ነጢሩ ካብቲ ጉድጓድ ወፀ። ኩላቶም ተገረሙ። እቲ ሓደ እንቁርዖብ ግና ድሮ ሞይቱ ነበረ። ብብጾቱ ሕጉስ ከም ዝነበረ ድማ ካብ ገጹ ኣንበቡ። እናዞረ ሰላምታ ኣቕረበሎም፣ እናሰገደ ድማ ኣመስገኖም። መኻይዱ ካብቲ ክውጻእ ዘይከኣል ኢሎም ዝሓሰብዎ ጉድጓድ ብምውፅኡ እናተገረሙ፣ ስለምንታይ ክወፅእ ከም ዘይከኣለ እናነገርዎ ክሰምዖም ዘይከኣለ ሓተትዎ። ሽዑ እውን ኣይመለሰሎምን። ድሕሪ ትዕዝብቲ ግን ጸማም ምዃኑ ኣስተብሃሉ። እቲ እንቁርዖብ ዘተባብዕዎ ደኣ እምበር ተስፋ የቑርጽዎ ከም ዝነበሩ ኣይተገንዘበን። ብሳላ ምትብባዕኩም ወፅየ ንኸብል ድማ ምስጋንኡ ዘቕረበሎም። ካብዚ እንዕዘቦ ነገር እንተሃልዩ ተመስገን ሓውና፣ ሰባት የተባብዑኻ ኣይተባብዑኻ ብዘየገድስ ናይ ገዛእ ርእስኻ ውሽጣዊ ሓይሊ ክሳብ ዘይተጠቐምካሉ ኣብ ዓወት ከም ዘይትበጽሕ እዩ። ዝኸበርካ ተመስገን፣ ምስ ሰባት ሓቢርካ ስለ እትነብር ሰባት ኣብ ልዕሊኻ ጽልዋ ከም ዝህልዎም ርጉጽ እዩ። ኮይኑ ግን መጻኢኻ ሙሉእ ብሙሉእ ካልኦት ሰባት ንኽውስኑልካ እንተፈቒድካሎም ሰብ ምዃንካ ትርጉም ስኢንካሉ ኣለኻ ማለት እዩ። ነቲ ንስኻ እትውጥኖ ዕላማ ካልኦት ሰባት ብዝተፈላለየ ኣንፈት ክርእይዎ ይኽእሉ እዮም። ንስኻ ይከኣል እዩ ኢልካ ዝኣመንካሉ ነገር ካልእ ሰብ ኣይከኣልን እዩ ዝብል መደምደምታ ክህልዎ ይኽእል እዩ። ብኣንጻሩ ድማ ከምኡ ከም ዝመስለና ግን ሰባት ስለ ዘየተባብዑኻ ኣይኮንካን ተስፋ ትቆርጽ ዘለኻ። ብዓንተብኡ እውን ኣብ እትሕልኖም ሸቶታት ልባዊ እምነት ኣይጸንሐካን። ስለዚ ብቐዳምነት እትዕልሞ ሽቶ ምስ ክውንነትን ዓቕምኻን ዝዛመድ ከም ዝኾነ ከተረጋግጽ ይግባኣካ። ካብ ክውንነት ወፂእካ ተሓልሞ እንተ ደኣ ሃሊኻ ሰባት ዓገብ እንተበሉኻ ዝተሓዞም ኣይኮነን። ስለዚ ካብ ውሽጥኻ ተበገስ። ብርግጽ እትደልዮን እትኽእሎን ነገር ኣነጺርካ ፍለጥ። ንጹር ዝኾነ ዕላማን ድሌትን እንተዘይብልካ ግን ኩሉ ግዜ ከይተበገስካ ደው ክትብል ኢኻ። እሞ ዝኸበርኩም ሰማዕትና፣ ካብ ሕጂ ጀሚርና ከከልቲ ሕቶ ኣብ መወዳእታ ከነቕርበልኩም ኢና። ቀዲሙ ዝመለሰ ኣብ ኮመንት መልሲ ይጽሓፈልና። በሉ ሓዙም። ሓደ እዋን እዩ። ሰለስተ ኣንስቲ ሓንቲ ጽላል ጥራይ ሒዘን ንኸተማ ተበገሳ። እታ ጽላል ንእሽቶ ስለ ዝነበረት ንኹለን ትኣክል ኣይነበረትን። እንተኾነ ግን ካብተን ኣንስቲ ብዝናብ ዝጠልቀየት ኣይነበረትን። እዚ ከመይ ኢሉ ክኸውን ይኽእል? ንድገማ ዶ? ሓደ እዋን እዩ። ሰለስተ ኣንስቲ ሓንቲ ጽላል ጥራይ ሒዘን ንኸተማ ተበገሳ። እታ ጽላል ንእሽቶ ስለ ዝነበረት ንኹለን ትኣክል ኣይነበረትን። እንተኾነ ግን ካብተን ኣንስቲ ብዝናብ ዝጠልቀየት ኣይነበረትን። እዚ ከመይ ኢሉ ክኸውን ይኽእል? ናብታ ካልአይቲ ድማ ንስገር። ሓደ ነጋዳይ ኣብታ ካርቶን ሸሞንተ ዓበይቲ ወይ ድማ 10 ንኣሽቱ ባኮታት እዩ ክዕሽግ ዝኽእል። ኣብ ሓንቲ ጉዕዞ ብድምር 96 ባኮታት እንተጽዒኑ እሞ ድማ ቁጽሪ ዓበይቲ ባኮታት ካብ ንኣሽቱ ባኮታት ዝበዝሕ እንተ ነይሩ ብድምር ኣብ ሓንቲ ጉዕዞ ክንደይ ካርቶናት ክጽዕን ይኽእል? ክደግመልኩም እየ። ሓደ ነጋዳይ ኣብታ ካርቶን ሸሞንተ ዓበይቲ ወይ ድማ 10 ንኣሽቱ ባኮታት እዩ ክዕሽግ ዝኽእል። ኣብ ሓንቲ ጉዕዞ ብድምር 96 ባኮታት እንተጽዒኑ እሞ ድማ ቁጽሪ ዓበይቲ ባኮታት ካብ ንኣሽቱ ባኮታት ዝበዝሕ እንተ ነይሩ ብድምር ኣብ ሓንቲ ጉዕዞ ክንደይ ካርቶናት ክጽዕን ይኽእል? ዝኸበርኩምን ዝኸበርክንን ተኸታተልቲ መደባትና፣ መደብና ኣብዚ ክንዛዝም ኢና። ኣብ ዝቕጽል መደብና ኢና ክንራኸብ። መልሲ ናይዘን ሕቶታት ፈትንዎን ኣብ ዝቕጽል መደብና ክሕብረኩም እየ። ሰሰናዩ።